سبات بعين فرحن كبرن كرئي خازقبر هذا عين السرعة له لو مدمان السرعة زي بلك كم يجير كانت كهم تقبل كل مهارينا نتفتيم زي وترو نقو أبتا مدب 9 تس هذا عين نجار زقبر فتيم ودما زي دكم سب أستوعي الكالو تفلت له كله أتي مسؤوس جمرة سب أبتا سالسي تسومنو تسفاء وريت أمس قرفه نسجن بحبه قطلي يبل كل سب مغنيات كدردرن كله نسجن أبتا بوتاتي أيركب سبات بزعبو انتي كم زبلوس تفلت له هو بزسي فوت نورمال يكونن يبلو أب جابان بمونوكوسات زين استبهلو استمهزه كم زعينت زسنبدن صنعنت زفترن ጥንታው ስርዓት አሎ ስሙ ጎያጂ ዝባሃል እዚ ማለት ድማ ንነፍሱ ዝደግም ልምምድ ማለት እዩ እዚ ስርዓት እዚ ከመይ ከም ዝሰርሕ ምስተረዳእኻ ደጊምካ ቃልካ ፈፂምካ ከተፍርስን ኢኻ ግናኸ ሓደ ነገር ኣሎ እዚ ስርዓት እዚ ንኹሉ ሰብ ኣይኮነን እዚ ነቲ ኣብ ውሽጥኻ ተሓቢኡ ዘሎን ፈፂምካ ዘይትፈልጦን ሓይሊ ንኽትኩሕኩሑ እዩ ዝሓተካ ብዛዕባ እዚ ከመይ ከም ዝሰርሕ ቅድሚ ምግላፀይ ግን ነዛ ቻነል እዚኣ ሳብስክራይብ ግበሩ ላይክን ኮመንትን ድማ ኣይትረስዑ እቲ ኣብ ህይወትኩም ክትገብርዎ እትደልዩ ዝበለፀ ልምዲ ድማ እንታይ ምዃኑ ኣብ ቦታ ኮመንት ክፅበየ ፀሓፉ ለይኹም እዚ ንዓይ ብዙሕ ይሕግዘኒ ንስኻትኩም ድማ ብሓቂ ለውጢ ከም ዝደለኹም የርእየኒ ከምኡውን ንስኺ እናበልኩ ሓሳባተይ ብርክት ንኽገልፅ ኣሸጋሪ ስለ ዝኸውንን ንምርድኡን ዝተሓላለኸ ስለ ዝገብሮን ብናይ ወዲ ኣገላልፃ ንስኻ እናበልኩ ክዛረበ እንተኾነ ግን መደባተይ ንኽልቲኡ ፆታ ዝዓለመ ምዃኑ ከብርህ ይደሊ እምበሃርከስ መደብና ንጀምር ምዕራፍ 1 ምትሳእ እዛ ከውጋዓኩም ዝመፃኹ ዛንታ ብዛዕባ ሓደ ሮቤል ዝተባህለ ፕሮግራመር እያ ሮቤል ንፉዕ ሰብ ነይሩ ውልጥ ስራሕ እውን ነይርዎ ግን ሓንቲ ዓባይ ፀገም ነበረቶ ንሓደ ፅቡቕ ልምዲ ካብ ክልተ ሰሙን ንላዕሊ ክቕፅሎ ፍጹም ኣይክእልን እዩ በቃ ጅምር ድሕሪ 2 ወርሒ ይገድፎ ሎምሲ ካብ ሎሚ ሜዲቴሽን ክጅምር ኢሉ ይጅምር በቃ ድሕሪ ሓደ ሰሙን የለን መፅሓፍ ይገዝእ 3 ገጽ መሰንበበ ኣብቲ ሸልፊ ዝድርብያ ኣካይዱ ወትሩ ሓደ ዓይነት ነይሩ ሶኒ ብሙሉእ ኒሕን ሓቦን ይጅምር ربع مسكونتك مس نفسكم ما قوت يجمر عربخه مولو نتجمير وزن بري يقرفو سنبتك أنا الزازة حلفت سومن بملا أخباخنا دحن زمت زلو سومن كحيشي كابسوني جميرة كم بحدش هيلخ جمري إلو تسفى يقبر روبيل كل فتيني لمدتاتو مكتاتي لتخونو أبليكيشن موبايلو تعينو ሓደ ነገር ምስ ገበርኩ ሽልማተይ ከምዚ ኣክገብረኒ ነፍሰይ ክሕጉስ ያይሉ ሽልማቱ መዲቡ መዘኻኸሪታቱን ኣፈቆዶ ፍሪጅውን ኣፈቆዶ መደቀሲኡን ወረቐታት ለጣጢፉ ግን ሓደ እኳ ይሰርሓሉን ምክንያቱ ምስ ሓደ ክርድኦ ዘይከኣለ ፀላእ እዩ ዝዋጋእ ነይሩ ንሱ ድማ ምስ ቅርፂ ናይ ገዛእ ርእሱ ኣእምሮ እዩ ክሳብታ ብዛዕባ ዞም ሞኖኮሳት ዝሰምዓላ ዕለት እቲ ኩነታቱ ፍጹም ኣይተቐየረን እዞም ሞኖኮሳት ንሽሞተ ሚእቲ ዓመታት ዝኣክል ብዘይ መቆረፅ ሜዲቴሽን ይሰርሑ ምስጢሮም ሓይሊ ድሌት ወይ ከዓ ዊል ፓወር ኣይኮነን ካብኡ ዝገደደ ዓሚቕን ዘፍርህን ነገር እዩ እንታይ እዩ ክንሪኦ ዶ ንቐፅል ናብ ምዕራፍ 2 ምስጢር እቶም ሞኖኮሳት ኣብቲ ገዳምቲ ሓንቲ ቀላል ትመስል ግን ከኣኑ ኩሉ እቲ ልውጥ ሕግላ እሳ ድማ ጎያጂ ትበሃል بتخكل انت تترجمة منم كفتت زي بلو قطع على الممد مالتي بقى منم كفتت ولا حنت نقع زي بلو اذا انتي مالت مخانو ترديكم دلو كاب شحن كل 200 عامة مهرت قدم لداتا كورسوس جميرو ابت بيت مقدس وترو نكو ساعة 3:30 اتدول دولالله لكع 3 فرعان اتو منوكوسا دما لكع 3:30 يتسو 3:25 ኣይኮነን 3:35 ኣይኮነን ልክዕ 3:30 ኣብዛ ቤት መቕደስ እዚኣ እንታይ ዘይፍጠር መስለኩም ሓደ መነኮስ ኣብ ዓላት ተጋዲሙ ሎምሲ ደኺምንሎ ሰልችንሎ ክገድፋይንሎ ማዓንትስ ሎምስ ከዕርፍ ኢሉ ፈጽም ይሓስብኒ እዚ ቃላት እዚ ኣብ ታም ቤት መቕደስ የለን
إذا حتى زي أب أمرهم فتي ما يتمتزن يسلم انتاي مخنياتو نساتهم نحنا زي تردعنا ينقر تردي يومهم أمرنا نزاتنا يقال أكل تصندق يزوم الدمو زغير له زي كير زغير قال كينان مخنيات كدردرو لي يخلكا زي كير قال كينان جن بزي حتون رئيتون يزفتم حدا منكوس محلخاتون كله قال كينان طرح يكون زاتو زلو نجزأ من النتو يزلوط زلو بقى كفتني إيه إلي يكون زاتو أنا تلويت إيه أنا إزي إيه يزبل بقى من النتو يلوط كركر زبال نجار يلن حدا نهارفارد تمرامري حدا غنيا نجار رخيبو نيرو حدا نجار كجبريل كان هزبي مس أوجكا اتتنتاو خفال عمرونا نتقال كام مفراس كم نهيوت حدا غيرو يوسدو روبيل زغبرو إزيو نتي مس نفسو بينو زنبرة مبزعة أقاريتو ناب مقربو أويجو أنا وتر ساعة حموشنا وتن سيئة نتسعة معلتات ناي عسرة دا مديتيشن كجبري يلو صحافة فرمولون بعلت بيتو وأتا غانين كاير لخا بولتو دقوم بزي مأمن وبابا نقول جزين برخو تقبريخا بولوو إذن ععو كم حدا نداد خونو وتر نقو سنف كتب لسلا زي دالي نكلهم سبات أليمو قال كيدان زي كبر سمخانو قبلنا برو سالساي معالتي نحك فتنا متت الله رمسعت حموشة تدولت أمرو دمات اللي مدور فوت جمرة حتى دخيم كاللخا بيتشا خايلكا نحنت معالت انت قدفك يون تايت اكمالو كبلو جمرة جين حدا نقر تلويتو نيرو دحير سلسة معالتات وديغ إلو ندقو منقار نبعلت بيتو تصفى أوريته إلو منقار أزيو تقلقو እቲ ማሕበራዊ ውርደት ካብቲ ድኻሙ ይበልጥ ነበረ ስለዚ ናይ ብሓቂ ቃልሲ ሕጂ ጀመሮ ምዕራፍ 3 ውሽጣዊ ውግእ ወላኳ እቲ ናይ ሰባት ፀቕጥ እንተሃለወ ሮቤል ወትሩ ንክሆ ምስ ነፍሱ ውግእ ይሕልፍ ነበረ ስጋና ብዛዕባ ክብርና ኣይግድሶኒ ስጋና ድቃስን ምቾትን ይዝደሊ እምበኣር ከስ ሮቤል ምስ ናይ ተፈጥሮ ኣካላቱ ይዝዋጋ ነይሩ شعوعي وادخل مستير ناي منقوسات استردو زي التحلالي ساعتات ويكا روزلس تايمين تبهال مالتي وترو نغو معسي زغبرو حجي دي دحر قرسي إلكا محساب نتختصر حلو تقبأك عقمي أمرو يباخنو روبيل ساعة حموشة ناي نغو مرتزة سلمنتاي تحقوشو تحاي كرئس للزلي يكونن انتاي دا ساعة حموشة ناي لغو عالم سلزموتت تت سلتبل ملأختي يلي إيميل يلي زربش يلي مغنياتات كدردر عدل يبلكان إتا قدام يتسمون كم جهنم نبرت بقى سقويك أو منيرو كان يتسمون جن لو تمته دول كلمة مدوالو كل تدا أقدي مختص جمرة ما بالعسر 4 معلتي يتدول مستدولة أمرو جينا خي حسبن كله أقارو كاب عرات وريدن النيران بقى حساب يلن وساني يلن أكلاتو كنكاس أص جميرو سبات زي ردوم نجر إزيو صنع ساعات محاز مالت نفتصم مدن داي مالت أيكونن جزي زبها المكاتعي موجود مالتي وترو أبستفال على ساعات كتسرح مش تفتن أمرها وترو حدش وسانة نخدم تدفع لها ساعات تصنع مزخون جنا أمرنا مزيك أير نجر ككارا خرايك إلني جنا خروبي لحد حدش تأكم قدام ساعاتو تصنعي جنز قبر عينة سرحي اللواوت نبره حدا معلتي ينبب حدا معلتي سبورت يسرح أمرو دما مكاتع نتبرا خبه بزعبا معس مكتع مسانة بزعبا انتاي مكتع جمرة سلازي مبقر روبيل كمكرن كله حدا عينة نقر دقاقي مكا مقبر أقداس مخانو الزارف معرف 4 حنت من قدي ببزح مرجعتات تطبق يمثل خون قل نسنا سرعات سقتل بزح مرجعتاتي وترو تقبرو نجر مس تغير أمرها ناشتو وسانيتات كجبري جدد لومي بوش أب كسرح دي ويس قوية أخوي ويس أين متحف كنبب بقى نفس وقف نشتو وسانة نسنفنا عدل تهوالها مالتي مباركس روبيل نخل مرجعتات عطو بقى ساعة حموشن ومستساقو إسرا بوش أب كجبري نعسر تدا مديتيشن كجبري بدحري دما نعسر تدا نباب متحف كنببي بحادة كلام تختل بحادة ساعات 9 معلتات أعرفه أتا روبوت بركونكا بلوه بعلت بيتو هيوت كاس مثل شوي خونا لو تاربي بلوتو صبو مباركس اتمثل شوي اتك اند ندوي
ሳሰይቲ ሰሙን ኣእምሮ እዚ ኮረብ ሓይብሉን ንስኻረወት ኣይኮንካን ብቻ ክስቀይሮ ክብል ጨደረሉ ራብዒቲ ሰሙንከ ሓደ ነገር ተሰብረ ስርዓቱ ዘይኮነስ እቲ ናቱ ድፍረት ወይ ከዓ ኢጎ ተሰይሩ እቲ ናይ ክርክር ድምፂ ኣእምሮኡ ሓደ ክሳብ ሻድሻይ ሰሙን ስፖርቱ ፈጺሙ ከይተሰምዖ ክሰርሕ ጀመረ እቲ ልምምድ እውን ባዕሉ ነፍሱ የካይዳ ነበረ ስነ ስርዓት ወይ ከዓ ዲሲፕሊን ማለት ንሓይሊ ድሌት ወይ ከዓ መተባብዕ ምጥቃም ማለት ኣይኮነን ስነ ስርዓት ማለት ሓይሊ ድሌት ከየድልየካ እንከሎ ነቲ ነገር ምግባር ማለት እዩ ስጋና ልክዕ ከም ናይ ሓደ ሳዕስዒት ስቴፕ ዝለማመድ ሰብ ነቲ ምንቅስቓስ ኢሎም ዶ ሳይንቲስት ከም ዝብልዎ ሓደ ነገር ን66 መዓልታት ብሓደ መንገዲ ምስ ደገምካዮ ኣእምሮኻ ነቲ ነገር ኣውቶማቲካሊ እዩ ዝገብሮ በቃ ደጊምካ ንኽትገብሮ ውሳኔ ኣይድልየካን እምበኣርክስ መበል 35 መዓልቲ ሮቤል ብሕማም ኢንፍሉዌንዛ ተጠቕዐ መበል 40 መዓልቲ ድማ ንስራሕ ክገይሽ ነበሮ ኣብዚ እቲ ልሙድ ሰብ ዝወደቕ ኣነስ ሓሚመ ኣለኹ ዕረፍቲ የድልየኒ ኣሎ ኣነስ ገይሽ ኣለኹ ኣበይ ሞ ኮይነ ክገብር እየ ኣብ መገሻ ቦታ የብለይ እዩ ዝብል ኩሉ ሰብ ኣብዚ ዝገድፎ ምክንያቱ ፍጹም ልምምድ ፍጹም ኩነታት ይደሊ ኢልና ስለንሓስብ ኩነታት ግን ማዕረ ይኮነን ወይ ኩሉ ወይ ከዓ ወላ ሓደ all or nothing ዝብላ ተሓሳስባ ሓሶት እዩ ንስርዓት ዝቐትል ድማ ንሱ እዩ ሙሉእ 20 ደቂቃ ክገብር ካብ ዘይከኣልኩስ ስለምንታይ ገለ ነገር ዘይገብር ክሳብ ሓዚ ሓወየለይ ዘይፅበህ ንብል እዚ ኣተሓሳስባ እዚ ክፍተት ወይ ከዓ ጋግ ይፈጥር ኣብቲ ክፍተት ድማ እቲ ሰነፍ መንነትካ ይምለስ ብሉፃት ኣትሌታት ዕረፍቲ የብሎምን ማለት ኣይኮነን ዕረፍቶም ግን ብመደብ ደኺሞም ስለ ዘቋርፁ ይኮነን ልምምድካ እውን ከምኡ እዩ ክፍተት ምስ ፈጠርካ ደጊምካ ኣይትስልጥንን ኢኻ ድሕሪኡ ትስልጥን ዝነበርካ ሰብ ኢኻ ዳ እምበር ሰልጣንስ ኣይኮንካን መበል 40 መዓልቲ ናይ ጉዕዞ መዓልቲ ነበረት ሮቤል ንጉስ 4 ኣብ ኤርፖርት ነበረ መቸም እቲ ኤርፖርት ሆቴል ወይ ከዓ ጂም የብሉን ስለዚ ሮቤል እንታይ ገይሩ ኣብ ሽንት ቤት ናይቶ ኤርፖርት ኮይኑ ስፖርቱ ሰርሐ ሰባት ከም ጽሉል ራይዎ ኣብ ውሽጢ እቲ ታክሲ ኮይኑ ድማ ሜዲቴት ገበረ ኣብ ነፋሪት ኮይኑ ድማ መጽሓፍ አንቢቡ ሓደ እኮ ፍጹም ኣይነበረን ግን እቲ ሰንሰለት ኣይተበትከን እምበኣርከስ እዚዩ እቲ ጎይጂ ዝበሃል ሽዑ ሰባት ሮቤል ስለወጠ ሰብ ምዃኑ ዝተረዶም ኣብ ርእስኻ ትበዝሕ ኣለኻ ዝብልዎ ዝነበሩ ሰባት ሕጂ ብዓይኒ ኣድናቆት ክሪእዎ ጀመሩ ንቡር ሰብ ከምዚ ኣይገብርኒ ይብልዎ ሓቆም እዩ ንቡር ሰብ ንቡር ውፅኢት እዩ ዝረክብ ንስኻ ግን ንቡር ክትከውን ኣይኮንካን ትፅዕር ዘለኻ ዘይትስበር ክትከውን ኢኻ ትደሊ ዘለኻ ምዕራፍ 6 ቅድመ ፍታሕ አንደበት ውልድካ ይሕምም መኪና ትባላሽወካ ሓላፊኻ የስራሕካ እዚኦም ነቲ ትኽተሎ ዘለኻ ስርዓት ቀተልቲ እዮም ምክንያቱ ከመይርካ ምትፈትሑ መቐዲምካ ይወሰንካን ወትሩ ዘይተፀበኸዮ ፀገም ምስ መፀ ናይ ቀሊል መንገዲ ውሳኔ ኢኻ እትውስን እምበኣርከስ ኣብቲ ገዳማት ወላ ውግእ ይሃሉ ወላ ምንቅጥቃጥ ምድሪ የጋጥም ፈፂሞም ሜዲቴሽን ናቶም ኣይቋርፁን እዮም ከመይ ምክንያቱ እቲ መልሲ ቅድሚ ሕጂ ተዳልዩ ስለ ዘሎ ኣዳራሽ ብማይ እንተመልአ ኣብ ካልእ ክፍሊ ይሰርሑ ሓዊ እንተተላዕለኸ ኣብ ግቢ ይቕመጡ ኣኼባ የለን ምይይጥ የለን ትመልሲ ኣውቶማቲክ እዩ ሮቤል ነቲ ንኩሉ ክገጥሞ ዝኽእል ዕንቅፋት ፅሒፉ ፍታሕ ኣቐመጠሉ ዝናብ እንተሃሪሙ ኣብ ውሽጢ ገዛ ክሰርሕ ኣጋይሽ እንተመፅዮም ኣብ ሽንት ቤት ኮይኑ ብህድኣት ክሰርሕ እንተ ሓሚመ ቅልል ዝበለ ስራሕ ክሰርሕ ነፍሲ ወከፍ ኩነታት መልሲ ነበሮ በቃ እዚ ነገር ምስ ዘጋጥመንስ እዚ ነገር ዝገይረ ክፈትሖ ኢሉ ኣብ ርእሱ ኣቐሚጥዎ ነበረ ሽዑ እቲ ነገር እንተዳኣጋጢሙ ምሕሳብ የለ መምልላስ የለ በቃ ምፍፃም ጥራሕ ይኸውን ማለት እዩ እዚ ኣእምሮኻ ንውሳኔታት ዝጥቀመሉ ጉልበት ከም ዝዕቅብ እዩ ዝገብሮ ኣእምሮኻ ፅባሕ ዝኾነ ይኹን እንተተፈጢሩ እቲ ልምምድ ከም ዝቕፅል ይፈልጥ እዩ መበል 70 መዓልቲ ሻብ ከም ዝሰርሐ እኳ ኣይዝክሮን እዩ በቃ እቲ ኣካላቱ ባዕሉ ይንቀሳቐስ ነበረ መበል 9 መዓልቲ ኸ እቲ ዝወሰኖ ግዜ ተወድአ ግን ሓደ ዘገርም ነገር ተፈጥረ ንሱ ደጊም ካብቲ ናይ ቀደም ሰብ ኣይነበረን ኣዕርኽቱ እዋ ስርዓትካሲ ዘፍርህ ይበልዎ መልሱ ሓንቲ ቃል ነበረት ጽቡቕ ምዕራፍ 7 ምልዋጥ ወይ ከዓ ትራንስፎርሜሽን ስርዓትካ ንሰባት ዘይምችኦም ዝገብሮም ንስኻ ብትቑኑዕ መንገዲ ኣለኻ ማለት እዩ ህልውናኻ ንባዕሉ እቲ ንሳቶም ዘይከኣል ዝብልዎ ነገር ከመይ ቀሊል ከም ዝኾነ የርእዮም ስለ ዘሎ የጨንቖም እዩ ስለዚ እዮም ኣጋኒንካዮ ሚዛን ሓሉ
ዝብሉኻ ንሳቶም ደው ስለ ዝበሉ ንስኻ እውን ደው ክትብል ይደሊኻ ንስኻ ግን ንሳቶም ረኺቦም ዘይፈልጡ ምስጢር ረኺብካ ኢኻ ስርዓት ማለት ወትሩ ንጎ ሓደ ነገር ምግባር ኣይኮነን ብኻልእ ኣገባብ ክነብር ዘይክእል ሰብ ምዃኑ እዚ ጎያጅ ዝተባህለ ሲስተም ምስተግበርካዮ ልምድታት ጥራሕ ኣይኮንካ ትሃንፅ ዘለኻ መንነትካ ኢኻ ትቕይር ዘለኻ ክገብሮ ዝፍትን ሰብ ምዃኑ ምስ ተቋረፅ እሞ ዝገብሮ ሰብ ኢኻ ትኸውን ሽዑ ሰባት ከመይ ኢሉ ይገብሮ ኣሎ ኢሎም ይሓቱ መልሱ ቀሊል ንሱ ይኮነን ዝገብሮ ዘሎ እቲ ነገር ኦልሬዲ ኮይኑ እዩ እቲ ሕቶ እምበኣር ንስኻ ነዚ ደረጃ ለውጢ እዚ ድልው ዲኻ እዚ ጉዳይ ልምምድ ኣይኮነን ጉዳይ ሞትን ዳግማይ ምውላድን ሞት ናይቲ ሓንሳብ ምውቕ ሓንሳኻ ዝሕል ዝብል መንነትካ ምውላድ ናይቲ ዘይስበር ሓድሽ መንነትካ ጎያጅ ሲስተም ዝሓሸ ሰብ ኣይገብረካን ዝተፈለየ ሰብ እዩ ዝገብረካ ካልኦት ክሪኡኻ እንከለዉ እዚ ሰብ ዝንቡር ኣይኮነን ኢሎም ክሳብ ዝፈርሁኻ ዝገብር ሰብ እዘን ቃላት እዚአን ብሰማዕካ ድማ ኣብቲ ዝደለካዮ ቦታ በፂሕካ ኣለኻ ማለት እዩ እዚ ፅሑፍ እዚ ንናትካ ኣረኣእያ ብዛዕባ ዲሲፕሊን ቀይርዎ እንተደኣ ኮይኑ ነዛ ቻነል እዚኣ ሳብስክራይብ ግበር ነታ ደወል ድማ ጠውቃ ኣብ ቦታ ኮመንት ድማ ንገረኒ ንስኻ ኸ በዚ ስርዓት ዝተጠቂምካ ኣይናይ ልምዲ ኢኻ ክትተግብር ኣይትረስዕ እቲ ንኻልኦት ዘፍርህ ስርዓት ንዓኻ ግን ኣካል ህይወትካ مباركة نايلهم مدبي أبزي أودي اللهو سلاتي مكتتالكم أزياء يمسكن أبزغط الفيديو كسابنا الرغب سلام